ሰላም ዝኸበርኩም ኣብ ርሑቕን ቀረባን ኮንኩም መደባተይ ትከታተሉ ዘለኹም ኣሕዋት፣ ኣብ ዘለኹሞ ጽቡቕ ጸኒሕኩም ክትኮኑ ተስፋ ይገብር። ንሎሚ ድማ ከምቲ ልሙድ ንኹሉ ኣዝዩ ጠቓምን ኣገዳስን እዩ ዝበልክዎ፣ ብፍላይ ድማ ንደቂ ኣንስትዮ ኣገዳሲ እዩ ዝበልክዎ መደብ እየ ሒዘ መጽየ ዘለኹ። ጠቓሚ ክኸውን ተስፋ እንዳገበርኩ ስጋብ መወዳእታ ክትከታተሉኒ ይዕድመኩም። ንሱ ድማ ብዛዕባ ሓማም መቕርቢ እዩ ክኸውን። ጥቕምታቱን ኣገባብ ኣጠቓቕሞን ድማ ክንርኢ ኢና። ቅድሚኡ ግን ነዛ ቪድዮ ሓደሽቲ ዝኾንኩም ሳብስክራይብ ብምግባር ኣባላት ናይ ቻነለይ ክትኮኑ ብኽብሪ ይዕድመኩም። እዛ ትሪኣ ዘለኽን ባኮ ድማ ኩሉ እቲ ንሓማም መቕርቢ ዘድልየና ነገራት ዝሓዘት ኮይና፣ ዋጋኣ እውን ክቡር ኣይኮነን። ኣብ ውሽጣ ድማ ሳምና መቕርቢ ከምኡ እውን ንማስክ ዝኾነና ሓመድ ዝሓዘት እያ። ምስኡ እውን ብፍሉይ ድሕሪ ሓማም መቕርቢ ምግባርና ንመፋሕፍሒ ንጥቀመሉ ሓርፋፍ መፋሕፍሒ ነብሲ ኣለና። እዚአን ድማ ንሓማም መቕርቢ ኣገደስቲ ኮይነን በበይኑ እውን ክንረኽቦ ንኽእል ኢና። ነዛ ባኮ ማለት ኩሉ ዝሓዘት ባኮ ድማ ብሓንሳብ ብ25 ሪያል እየ ረኺበያ። ካብ ስዑድያ ወጻኢ ዘለኽን ድማ ብኦንላይን ኣብ ኣማዞን ክትረኽባኣ ትኽእላ ኢኽን። እታ ናታ ሊንክ ኣብ ታሕቲ ክገድፈልክን እየ። ሓማም መቕርቢ ብሃፋ ማይ ማለት ስቲም ከም ሳውና ንገብሮ ኮይኑ፣ ጥቕምታቱ ድማ ሓማም መቕርቢ ንዑደት ናይ ደም ኣዝዩ ጠቓሚ ኮይኑ፣ ኣብ ቆርበትና ሰሉላይት እንተሊና ከጥፍኣልና፣ ከምኡ እውን ንቆርበትና ሰጥ ከብሎን ወዝ ዘለዎ ክኸውንን ይሕግዘና። መናፊት ናይ ቆርበትና ብዕሙቕ ዝበለ ከጽርየልና ዝኽእል ኮይኑ ድማ፣ ኣብ ቆርበትና ዝተኣከበ ረስሓትን ዝሞተ ቆርበትን ንምጽራይን ንቆርበትና ንምሕዳስን ይጠቕመና። ቆርበትና ከብርሆን ከለስልሶን ከምኡ እውን ሓደ ሕብሪ ክሕዝን ድማ ይሕግዘና። እዚ ንሓማም መቕርቢ ንጥቀመሉ ነገራት ብኸምዚ ዓይነት ጥራይ ዘይኮነ፣ ብዝተፈላለየ ዓይነት መልክዕ እውን ክንረኽቦ ንኽእል ኢና። ብፍላይ ድማ ሳምና ጥራይ እንተደሊና፣ ዕብይ ዝበለ ጎማ ብሕሱር ዋጋ ክንረክብ ንኽእል። ጓንቲ ከዓ ንበይኑ ንገዝኦ ማለት እዩ። እዚ ፍሉይ ምስኡ ዝመጽእ ወይ ድማ ምስ ሓማም መቕርቢ ጥራይ ንጥቀመሉ ጓንቲ እዩ። ኣዝዩ ሓርፋፍ ኮይኑ ድማ ንቆርበትና ማለት ንዝተርከሰ ቆርበትና ኣጸቢቑ ከጽርየልና ስለ ዝኽእል ንመፋሕፍሒ ንጥቀመሉ። ድሕሪ ሓማም መቕርቢ ምውዳእና ቆርበትና ምስ ተርከሰ ማለት እዩ። ኩሉ ግዜ ሓማም መቕርቢ ንኣዝዩ ሓርፋፍ ቆርበት ከልምጸልናን ከተርክሰልናን ይኽእል እዩ። ብፍላይ ድማ ንኣብ ትሕቲ ቆርበት ዝበቁል ጨጉሪ፣ ደቀቕቲ ጨጉሪ ማለት ንውሽጢ ዝበቁል ዓይነት እንተኾይኑ እውን ኣዝዩ ጠቓሚ እዩ። ኣገባብ ኣጠቓቕምኡ ድማ ቅድሚ ምጅማርና ነዛ መፋሕፍሒት ጓንቲ ኣብ ማይ ውዒ ኣሊኽናያ ክንጸንሕ ኣለና። ተሪር ስለ ዝኾነ ክእለኽ ኣለዎ ቅድሚ ምጥቃምና ማለት እዩ። ብድርኡ ክንጥቀመሉ የብልናን፣ ቆርበትና ከይሃስየና መታን። ቀጺልና ነቲ ማስክ እውን በጽቢጽና ክንቅርቦ ኢና። ኣብ ሸሓኒ ካብቲ ሓመድ ዝኣኽለና ሓመድ ወሲድና ብማእ ኣልወርድ ማለት ሮዝ ወተር ወይ ድማ ብኣቸቶ ናይ ቱፋሕ ጌርና ላዕጢጥና ከነዳልዎ ኢና። ማእ ኣልወርድ ወይ ድማ ኣቸቶ ንቆርበትና ዘይሰማማዓና እንተኾይኑ ድማ ብኖርማል ጽሩይ ማይ ጌርና ክንልዕጥጦ ኢና። ቀጺልና መጀመርያ ንነብስና ብስቲም ወይ ሃፋ ማይ ጌርና ከም ዝተርክስ ክንገብር ኢና። ከምዚ ዓይነት ናይ ስቲም ኣብ ገዛና እንተሊና፣ ከምዛ ንሪኣ ዘለና ናይ ሳውና መግበሪ ኣብ ገዛና እንተሊና ጽቡቕ እዩ። ብኣኣ ክንጥቀም ኢና። ን10 ደቂቕ ድማ በቲ ሃፋ ንምሉእ ሰውነትና ኣጸቢቑ ክርህጽ ወይ ክትርክስ ክንገድፎ ኢና። ንሓደ 10 ደቂቕ ዝኸውን ማለት እዩ። ከምዚ ዓይነት ናይ ሳውና እንተዘይብልና ድማ ኣብቲ ንሻወር ንጥቀመሉ ቦታ ውዒ ማይ ቡምባ ወሊዕና ኩሉ እቲ ቦታ ብሃፋ ከም ዝመልእ ጌርና እውን ስቲም ክንገብር ንኽእል ኢና። ብኸምዚ ድማ ሙሉእ ሰውነትና ምስ ተርከሰ ካብቲ ሳሙና ክንለኺ ኢና፣ ሙሉእ ሰውነትና ማለት እዩ። ኣጸቢቑ ቆርበትና ምስ ረሃጸ ካብቲ ሳሙና ለኺና ንሙሉእ ሰውነትና ለኺና ን10 ደቂቕ ዝያዳ ከነጽንሖ ኢና። ኣብዚ እዛ ሳሙና ንበይና ክንጥቀመላ ኢና፣ ምስ ካልእ ነገራት ሓዋዊስና ክንጥቀመሉ እውን ንኽእል ኢና። ንኣብነት ካብቲ ሳሙና ዝኣኽለና ወሲድና ሓደ ማንካ ህሩድ ከምኡ እውን ሓደ ማንካ ሕኛ ጌርና ብሓደ ላዕጢጥና እውን ክንጥቀመሉ ንኽእል ኢና። ምስኡ እውን ብተወሳኺ ሮዝ ወተር ከምኡ እውን ጽማቕ ለሚን ንቆርበትና ዝሰማማዓና እንተኾይኑ እውን ብሓደ ላዕጢጥና ክንጥቀመሉ ንኽእል። ድሕሪ 10 ደቂቕ ኣብ ቆርበትና ኣጽኒሕና ድማ ብማይ ብለበጥ ዝበለ ማይ ጌርና ክንልቕልቖ ኢና። እቲ ሳሙና ኣጽሪና ንሓጽቦ ማለት እዩ። ብለበጥ ዝበለ ማይ ጌርና እቲ ሳሙና ኣጽሪና ምስ ላቕለቕናዮ ድማ ቆርበትና በቲ ኣቐዲምና ኣሊኽናዮ ዝጸናሕና ጓንቲ ጌርና ክንፍሕፍሖ ኢና። ብኸምዚ ንሪኦ ዘለና ኣገባብ ጽቕጥ እንዳበልና ንላዕሊ ንታሕቲ እንዳገበርና ኢና ክንፍሕፍሖ። ከምዚ ጌርና ክንፍሕፍሖ ከለና ድማ ርስሓት ናይ ቆርበትና ፍሕስ ኢሉ ክወፅእ ክንሪኦ ኢና። እዛ ሳሙና ብኦሊቭ ኦይል ዝተሰርሐት ስለ ዝኾነት እውን ንቆርበትና ኣዝዩ ዘተርክሰልና እዩ። ቆርበትና ተርኪሱ ስለ ዝጸንሕ ድማ በቲ ሓርፋፍ መፋሕፍሒ ጌርና ክንፍሕፍሖ ከለና ቆርበትና ብዕሙቕ ዝበለ ክጸርይን ክለምጽን ይሕግዞ ማለት እዩ። ቀጺልና ማስክ ክንገብር ኢና። እዚ ኣቐዲምና ላዕጢጥናዮ ዝጸናሕና ናይ ሓመድ ማስክ ማለት እዩ። እዚ ማስክ እዚ እውን ንቆርበትና ኣዝዩ ጠቓሚ እዩ። ብተወሳኺ እውን ንዝተኸፈተ መናፊት ናይ ቆርበትና ንምዕጻው እውን ዝጠቕመና እዩ። እዚ ናይ ሓመድ ማስክ ድሕሪ ሳሙና መቕረቢ ምጥቃምና ንሙሉእ ሰውነትና ጥራይ ዘይኮነ ንገጽና፣ ንኽሳድና ከምኡ እውን ንጨጉርና እውን ክንጥቀመሉ ንኽእል ኢና። ን10 ደቂቕ ወይ ድማ ስጋብ ዝነቐጸልና ኣብ ቆርበትና ለኺናዮ ክንጸንሕ ኢና። ምስ ነቐጸልና ድማ ብማይ ዝሑል ጌርና ክንሕጸብ ኢና። ኣብ መወዳእታ ድማ ድሕሪ ሓማም መቕረቢ ምጥቃምና ክንገብሮ ዘለና ኣገዳሲ ነገር ዘይቲ ወይ ክሬም ጌርና ቆርበትና ምትርካስ እዩ። እዚ ድማ ንሽዑ መዓልቲ ጥራይ ዘይኮነ ብድሕሪኡ ንነዊሕ ግዜ ማለት ንኽልተ ሰሙን ስጋብ ሓደ ወርሒ ዝኸውን ኣብ ዝተሓጸብናዮ ግዜ ቆርበትና ከነተርክሶ ኣለና። ሳሙና መቕረቢ ንቆርበትና ብዕሙቕ ዝበለ ከም መፋሕፍሒ ወይ ስክራብ ስለ ዝኾነ ብድሕሪኡ ናይ ግድን ቆርበትና ከነተርክሶ ኢና። ኣብዚ ድማ ዝመረጽናዮ ዓይነት ዘይቲ ወይ ክሬም ክንጥቀም ንኽእል። ከም ግሊሰሪን ኦይል፣ ቫዘሊን፣ ኦሊቭ ኦይል ወይ ድማ ኣልሞንድ ኦይል። ብተወሳኺ እውን ከተርክሰልና ዝኽእል ሎሽን ወይ ክሬም ናይ ነብሲ ክንርስዕ የብልናን። ሓማም መቕረቢ እንተወሓደ ኣብ ወርሒ ሓደ ግዜ ኢና ንጥቀመሉ። ብኸምዚ ዝረኣናዮ ኣገባብ ድማ ብዝቐለለ መንገዲ ኣብ ሳሎናት ከይከድና ኣብ ገዛና ብኸምዚ ንጥቀመሉ። ናይ ሎሚ ቪድዮ እዚ እዩ ነይሩ። ጠቓሚት ክትከውን ኩሉ እውን ክጥቀመላ ተስፋ ይገብር። ላይክ፣ ሼር፣ ሳብስክራይብ ኣይትረስዑ ኢኹም። ኣብ ቀጻሊ እውን ንኹሉ ዝጠቅም ብተመሳሳሊ ቪድዮ ስጋብ ንራኸብ ሰላም።